ሰላም ደቂ ኣሚት፣ ብሎሚ ዕለት ኣብ ቦታ ሴሮ ብጣዕሚ ልሕዝን ሓደጋ ኣጋጢሙኒ። 13 ሰባት ሞይቶም እኒው። እዚ ብሓደ ኮይና ንሪኦ ክኾን። ኣሙ ደማ ኣብ መቐለ ብጣዕሚ ሓደ ዝገርም ፍጻመ ተፈጺሙ እኒኦ። ህዝቢ ሰልፊ ወፂሎ። ብምንታይ ምኽንያት ሰልፊ ወፂሎ? ብሓደ ኮይና ንሪኦ ክኾን። ክሻብ መጨረሻ ምሳይ ጽንሑ። ሰላም ሰላም፣ ጥዕና ኣለኹም ዶኹም ብጣዕሚ ሰላም ሰላም። ፈተኩም ንኽረኩም ቤተሰብ ናተለው ጀ ደሕና ንኹም። ኣነ እግዚኣብሔር ይመስገን ደሕና እየ። ንስኻትኩም ደሕና ምኹን ተስፋ ይገብር። ቻነል ድሕሪ ሓድሽ ኮንኩም ኣነ ናተለው ጀ ይበሃል። ሰብስክራይብ ገይርኩም ደቂ ዓበይቲ ቻነል ሎማዓንቲ ቪድዮ። እስቲ ደቂ ዓበይቲ ፕሮግራምና ብሕቶይ መልሲ ንጀምሮ። ቁራሕ ኢሎ ዶ? ብጣዕሚ። ምስ መን ኢኹም? ምስ ሞዴል ሄላ። እሺ፣ ዝሓተትኩ ሕቶ እንድሕር ብስነ ስርዓት መሊስለይ ናሽንዳ ክሽልመኪ እየ። ጨለሽ። እሺ፣ ብኣምሓርኛ እኹል ጥዕና እንታይ ይበሃል? በአማርኛ እኩል ጥዕና? እወ። ሙሉ ጤና። እኹል፣ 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 ሙሉእ ኢኹም፣ ሙሉእ ኢኹም ከይደኪ፣ ሙሉእ ኢኹም ከይደኪ። እኹል ጥዕና። እኩል ጥዕና፣ ማለት እኩል እኮ እኹል ማለት በቂ ጤና። በቂ ጤና። በስመ አብ ወወልድ ወመንፈስ ቅዱስ። ነውራም በዓለገ፣ ኣታ በዓለገ ህዝቢ፣ ነውራም በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ማዘር ሓንቲ ግዜ ደዊላ ምልዓል ተኣብያ ከለኹ ኣነ እንታይ ኢልካ ስልክኻ ዘይተልዕል? ከመይ ዝበሉኻ ኢኻ እንታ ረሳሕ ጋዕጋዕ ጨጋዕ ሓርኸልቢ። እንታይ እዩ ዝገብረካ ግን? ኣነ ኩሉ ግዜ ስልክኻ ኣልዕል፣ ስልክኻ ኣልዕል፣ ስልክኻ ኣልዕል። እንታይ ኢኻ ስልክኻ ዘይተልዕል? ኣብ ምንታይ ኢኻ ትገብሮ እቲ ስልክኻ? እቲ ስልኪ ብኢድካ ይትሕዞ እንዲኻ? እንታይ እዩ ዝገብረካ እታ ቆልዓ ንስኻ? በጃኻ፣ በጃኻ ስምዓኒ። ተጸረፍኩኻ ኣይርደአካ፣ ተተዛረብኩኻ ኣይርደአካ። ምንም ክርደካ ይኻእል። ኣበይ ዘሎ ጋዕጋዕ እዩ ሓወይ እዚ? ዋይ፣ በስመ ኣብ። ረሳሕ ሳሕሳሕ ጨጋዕ። ረሳሕ ጋዕጋዕ ጨጋዕ ሓርኸልቢ። ኧረ በስመ ኣብ። ጽርፊ ግን ብጣዕሚ እዩ ከቢድ። ጨጋዕ ይበሃል ለወዲ ሰብ፣ ጨጋዕ ማለት ከቢድ እዩ ብጣዕሚ። ጨጋዕ። ኣብዚ ናይ ደቂ ዓበይቲ ሓንቲ ሰበይቲ ኣነ ብጣዕሚ ኣገሪማትኒ። ብጣዕሚ ማለት እዩ በቃ፣ ማለት ሰብ ከምዚ ዓይነት ሕቶ ክሓትት ኢለ ሰብ ጽበ ይፈልጥ። ሓደ ኾነ ንርአ። ሕቶ ብሕቶ ዝመለሰትለይ ሰበይቲ። ሰላም ዶ? ሰላም። ምስ መን ኢና? ምስ መን ዳ? ምሳይ? ሽምኪ ንገርኒ። ኑራ። እሺ ኑራ፣ ሓደ ሕቶ ዶ ሓተካ? እሺ። እሺ። ንስኽስ ካብ ሓደ ኣትሕዝስ ክንደይ ዝኣክል ቅርሺ ኣጥፊእኪ? እሺ፣ ሓተካ ዳ ኣነ? እሺ፣ ሕተትኒ። እስታው ትውለድስ ክንደይ ስዳረ ሰዲ? ብጣዕሚ ከቢድ እዩ። ማለት ለይበሃል ጥያቄ ጠይቑ። ጌጋ ዝኾነ ሕቶ እዩ ሓቲትዋ። ከም ኢሉ ሲ ሓደ ረካ ትገርስ እንደ ቅርሺ ኣጥፊእኺ ክብላ ይኽእል። ማለት ክበሃል ይግባእ እኮ እዩ። ግን ናይ ሕቶ ግን ብጣዕሚ ዝገርም። ካብ ትውለድ ንስ ዳረ ሰዲርካ በቃ ያው ተመሳሳሊ። ኣመርና። ትግራዋይ ሱፐርስታር፣ ግርማ ልክዕ ኹታ። ኣነ ይፍክር ርሳዕ መደቱታ። ደሓር ማማ ተቐየርና ኢላ ባሽ። በላላ ህይወተይ ኮነት ይፌር ይፈልጥ ኣነ ኮፍ ይገብረ ኸሊቱታ። She knows why you won't get it, leave it like a cream pie. I'm trying to get to a couple milli like NY, what the why? I tell you why. ኔራ ወመማ ጸጋይ። My nigga sent me this beat, said you gotta kill. I'm offended that he felt like he had to say it, but slay it. ኧረ ቆልዓ ዘቃ ይሞች ኣመረን ግን ብጣዕሚ የቃልኽ ጎዚ ብጣዕሚ። እስቲ ደቂ ዓበይቲ ዝነም ሓደ ሓውና ኣጓላት መልእኽቲ እኒኦ፣ እሱ ንስማዕ ይበሃል ኾይኑ። እሺ፣ ቆልዓ ኣሸንዳ እንታይ ኢኺ? ኣቆኒኑኪ ዶ? ተለይ ኣቆኒኑኪ ፍትሕዮ። እንታይ ኮይና ኣለና ለይሓዝና ሽካዕ ሓዚ? መቆነኒ ስለ ለይብልና። ሕዚ ለ ተየቆነነኪ ምስኡ ተኾንኪ ማለት እዩ። ምስኡ ተኾንኪ ብህይወትኪ ፍረድላ። ወሊድ ክደደውሪ ክኸድ እዩ። እስኻ ማሽካዕ ዝለሓዝካሉ ምኽንያት እኮ ረሳሕ ሳሕሳሕ ጨጋዕ ስለ ዝኾንካ እኮ እዩ። ረሳሕ ጋዕጋዕ ጨጋዕ። ኣሕዋተየ፣ ኣሸንዳ ስለ ዝኣቱ ዘሎስ ጥንቃቐ ግበራ። ኣይንጥንቀቕን ተልክን ከዓ ኣብ ጅባኽን ኮንዶም ኣይትፍለያ። ልክዕ፣ ልክዕ ጎይታዋ። ብርግጽ ኣሸንዳ ማለት መቸፋቸፍ በዓል ዘይኮነ ምሁር በዓል እዩ። ግና ብስነ ስርዓት ኣይንሕልፍን ተልክን ቢያንስ ካብ ክልተ ወዳት ኣይትሕለፋ ኢኻ። ልክዕ፣ ልክዕ ጎይታዋ። ኣጋጣሚ ኮይኑ ኣወዳት ተተሳኢኖም ድማ ኢንፎክስኒ። ርሑስ በዓል ጥምቀት። ማሰይ። ኢንፎክስ ገበራ ኣለዎ ልጅ ዶ? ኣጓላት ኢንፎክስ ገበራ ኣለዎ ይኹን። ካብ ጥምቀት ለብስ ሰዓት ግሪኽና ከብሮ። ግን ካብ ክልተ ወዲ ከይትሓልፋ ማለት ብጣዕሚ ብዙሕ እኮ። ቀዳማይ መዓልቲ፣ ካልኣይ መዓልቲ ድዩ? ግን ዘም ቆልዑ ግን ማለት እዩ። ኣነ እንድዒ ግራዋ ድዮም ኣጭሶም መፂኦም? ኣነ እንድዒ ክርደኒ ይኽእል እየ። ከመይ ዓይነት ኣቋሚ እዮም እንድዒ? ካብዚኦም ዝርዝሮም ውሽጢ እንታይ የናደኩም? ያው ለናደኩም ነገር ሓደ ክልተ ላልኩም ኣብ ኮሜንት ጸሓፉለይ። ኣነ ግን ክጅምር ኣለኹም። ቢሮ ወረቀት ሒዝና ስእሊ ንጽሕፍ ኢና። ጸሓፉ ኢኹም ደቂ ዓበይቲ ዳ፣ ኣነ ይጽሕፍ ኣለኹ። ቁጽሪ 1፣ እሺ። ምግቢ ትበልዕ ተሎ ድምፂ ለስምዕ ሰብ። ካልኣይ፣ በቃ፣ እዚ ኣነ ናበልዐ ሰብ ምግቢ ናበልዐልና ድምፂ ለውፂ ሰብ ብጣዕሚ ለበሳጭ እዩ፣ ብጣዕሚ ማለት እዩ። እሺ፣ ቁፅሪ 2። ቀቅድሚኹም ሲ ቀስ ላለ ልኸድ ሰብ፣ ንስኹም ቸኩልኩም በቃ መንገዲ ልኸልአኩም ማለት እዩ። ትኽክል፣ ትኽክል። ሳልሳይ፣ እሺ። ብጣዕሚ ልሞተ ኮኔክሽን ኔትወርክ ማለት እዩ። በቃ ኢንተርኔት ትጥቀም ዘለኻ ድዩ ወይ ክትድውል ዘለኻ ልሞተ ኮኔክሽን ክኾን ተሎ ዝስምዐካ ስምዒት። ብጣዕሚ ለበሳጭኒ ባይዘ። ባይዘ ኣነ ለናደኒ ጉዳይ ኩሉ ይናገር ኣሎ። ራብዓይ፣ ኣብ ርእሰ ጉዳይ ከይኣተወ ማለት እዩ። ዕንክሊል ልብል ጉዳይ ማለት በቃ ኣብ ዙርያ ጥምጥም ለውግዕ ሰብ በቃ ናብዚ ርእሰ ጉዳይ ለይኣቲ ማለት እዩ። ትኽክል። ኣረ ሓማኻ እተለ ማእኸልካ ብጣዕሚ ትናደድ። ትኽክል። ሓምሻይ፣ ስልኪ ከውግዕ ተሎ ዓው ኢሉ ለውግዕ ሰብ ማለት እዩ። ስሉ ንሃገር ለውግዕ ተሎ በቃ። ኣብ ታክሲ ድዩ ኣብ መንገዲ ከለኻ ድዩ ለፅመካ ማለት እዩ። ትኽክል፣ ትኽክል። ትኽክል ኢኻ እኒኻ። ሻድሻይ፣ እወ። ኣስተኻኺልካ ለቐመጥካዮ ንብረት ያው መፂኡ ላነኻኸአ ለፍርስልካ ሰብ የናደኩም። ብጣዕሚ፣ ብጣዕሚ። ካብዞም ሽዱሽቲኦም ለናደኩም ኣብ ኮመንት ጸሓፉለይ። ግን ካብዚኦም ልዕሊ ፍርቂ ተሃሊኩም ይብል ADHD ዝበሃል ሕማም ሒዝኩም እዩ ማለት እዩ። ኣነ ይኾንኩ ኢለ ሳይንስ እዩ። ሕዛን ADHD ሕማም እኒአኒ ማለት ድዩ? ብኩሉ የልና ኣነ ብኩሉ፣ ብኩሉ በቃ ብኩሉ። ነገር ግን ዛና ክዳን ግን ብዙሕ ኣነ ብትንትን ኣቢለ ስለ ኣቕምጦ ክዳነይ። ብቻ ግን እንታይ እንታይ ህንዲ ጽሒፍኩም ደቂ ዓበይቲ ዘለናዳኹም ጉዳይ ኣብ ኮመንት ንገሩና እትኹም። ባለማት መልኩም ሽልማቱ ነፀላ ዙርያኺ ወርቂ ሕድያቱ ዕጥርጥር ብርቕርቕ ከም ገለ ዓይነት። ምን ውስጥ ነው የገባሁት? እናታችሁ ስንት አለሌ አለሌ የበዛበት። ምን ያን ነጫጭባ ተገላገልኩ ስል ደግሞ ይሄ ሾጣጣ የሆነ ሰውዬ እናታችሁ። የለይ የለይ የለይ። ይሄ አፍ አንተ እኔ እንጃ መቼ እንደሚያባራ አላውቀውም። ክነግረኩም ኣይዘ ኣለኹ ደቂ ዓበይቲ ማለት። እዛ ሲን እዚኣ ትሪኡ ኣለኹም ዶ? እዛ ኣብዛ ጻዕዳ ብድሕሪት ስቱዲዮ ባባርግራውንድ ዘላ 3 ሰከንድ እኮ ይትመሊ። ላዕሊ ክንሰርሕ ሲ ማለት እዩ። 2 ሰዓት ናምሸት ከድና 6 ሰዓት ናለይቲ ኢና ገዛና ከድና። 4 ሰዓት ሙሉእ ኢና በቃ ሓንቲ ሲን ንምስራሕ ለፋዕ ኢና ብጣዕሚ ደኽሚና ማለት። ደርፊ ኣነ ከም ዘድክም ኣይመስለኒ ነይሩ። እዚ ቪድዮ እዚ ማለት እዩ ብባክግራውንዱ ደርፊ ከመይ ከም ዝስራሕ ቪድዮ ክሰርሐልኩም ኢና፣ ሰሪሐልኩም እኒአኹም ክለቆ እየ። እና ባይዘ ደርፊ ብጣዕሚ መድከሚ። እና 3 ደቂቃ ቪድዮ ብጣዕሚ ቀላሕ ኢኻ ትብል፣ ላሕ ኢኻ ትብል ማለት እዩ። እና ሲ ኣይትቐልዱ፣ ብቐሊል ትሪእዎ ክብለኩም ደልየ። ጊዜን አታጥፋ። ሌላ ስራ ካለ እሱ ላይ በደንብ አተኩር። ለራስህ ለስሜትህ ቤት ውስጥ አንጎራጉር። ኣይ ደርፊ ሳብ ምክትሎ ይግበካ እዩ። ብጣዕሚ ተለፊዕዎ እዩ፣ ለፊዕናሉ ኢና። ኣነ በኩለይ ኢለ ደኺመሉ ስለኾንኩ ደርፊ ዝገርም እዩ፣ ንወፀሉ ነገር የብሉ። ናይ ሙሴ ሻኩር ደርፊ ዝገርም እዩ። ዋላ እውን 30 ይውለድ። ኣታ ለይትሓድግዎም ዋይ፣ እንታይ እዮም ገይሮም? ኣይኮነን ሰለስተ ሲ፣ ዋላ 30 እውን ወሊዱ ይምፀኒ ኢላትኩም። ወይለከ፣ ነብሳን ህይወታን ኩሉ መላኣን ዝሃበቶ ንዑ። እንታይ እዮም ገይሮምኹም? ኣብ መንጎ ሓዳር ኣይትእተዉ በጃኹም። ጠብሎቓት። ጠብሎቓ ኣይኖን። ኣብ ናይ ሰብ ህይወት የምልከተና። እሳ እንድሕር ፈትያቶ፣ 30 ይውለድ፣ 100 ይውለድ፣ ኦኬ። ኣይምልከተና፣ በቃ ንዓለም ናብራ ይኖሩ ማለት እዩ። ና ቴዲ ኤፍ ኣመላ እዩ ማለት እዩ። ክጅምር ደሞ ሳብ ለማሰይ፣ ክጅምር ደሞ ሳብ ለማሰይ። ቆልዓ ናይ ጻሕዋ ኩሎ ተሓወሰይ፣ ቆልዓ ናይ ጻሕዋ ኩሎ ተሓወሰ፣ ቆልዓ ምድርዋ ኩሎ ተሓወሰይ። ራበይ፣ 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 ራበይ። የብል፣ የብል እዩ። ራበይ። ኣዮኻ ወድኖ፣ ተመስገን ይሻነ፣ ተመስገን ይሸገ፣ ተመስገን ይድንቂ። ክጥበክ እየ፣ ክጥበክ እየ፣ ክጥበክ እየ ንበይና። ዙር ኣብዚኣ ዘይግበር ገይረ። ከማን ዝኸሎም ሸለም ከማን ካልእ እውን ተሓድጎ። ማለት እዚ በቃ ልብኻ ይሰብር። ኣሕ፣ ኢኻ ትብል በቃ እዚ። አስገባው፣ አስገባው። ኣዳም ጸንሓዊ መዓረይ። እሺ፣ ሰላም ነህ ወንድሜ? እንዴት ነህ? ኣሸንዳ ማለት ክብረታ ነጻነታ እዩ። እንድሕር ክኢልካ ጫማኣ ክዳና ኣስፍየላ ወይ ድማ ግዝአላ። ወደነዋል፣ ግን በጀት የለን። ኣይ ኣይብለይን ኩሉ እንድሕር ኢልካ ግና ባዕለይ ከማኽረካ። ንዝተወሰነ መዓልቲ ሚነዋሪ ስራሕ። ክላሽ አላረግም፣ በጀት የለንም፣ በእናትህ ውጣልኝ ወንድሜ አልኩህ እኮ። ናታ ደስታ ማለት ናትካ ደስታ እዩ። መን ትበሃል ወደይ ስኻ ጉሒላ? መን ትበሃል ስኻ? ስኻ ሲ መን፣ ናይ መን ሞቲቬተር ኢኻ ስኻ? መን እዩ ስኻስ በቃ ሞራል ለሃዊ ጌርካ መን እዩ? ክዳን ግዘላ ገለ። ዋ፣ እሞ በጀት የብልና ዛዕርከ። ስቆል፣ ጥፍሓፍ ኣይተን። ታሪኸ የፈለጡ እዩ ዳኒ። የበል፣ ኣቡነ ኣፍሪክስ ተቐበላ። መርሓ። ኣቲ፣ ንዕስክትና ሽማ ወፂ፣ ንዕይ። ላይትኻታ፣ ኣቲ ወላኺ። ዋይ ተመስገንኻ፣ እንዲያም ደንባታ ጠሚን ነይሩ። ንዓይ ትሰዶ። እንታይ ኢኺ ጅፊ ስሬና፣ እንደውም መራርሾ የቕበለኪ። ላይ መርሽኻ ትቕበለኒ። ኣትዋ። መን ምዃነይ የፈለጥኻይ። መን ኢኺ? መን ምዃነይ የፈለጥኻይ። መን ኢኺ? ኣብ ሓጠርጠር ትብላ መን ኢኺ እስቲ? ቁፅሪ 1 ንዓይ ዋላ ባንዴራ ሓዋዚ። ዳኒ ጥይቱ፣ ኣንዱ ለናቱ፣ ጽሩይ ወዲ በኸለ የያ ንግረይ። ጠፊኻ ችግር ብራዘር። ነየቲ ጮማየ። ጠፊኻ። እንታይ እዩ እዚ? እታ ሰራት ኣሲሩ ነይሩ፣ ዋ፣ ጥይቱ ኾን እዚኣ። ዋ፣ እስኺ ጥይቱ ኾን ቅድሚ 2 ዓመት ምሳኹም ተመሲገ ነይራ። እንታይ ናምነኪ? እንታይ ናምነኪ? ኣሃ፣ እዛ ደርፈይ ምናምን ማለት እዩ። እስኪ። መብሪት፣ መብሪት እያ። ኩኩ ናይ ገይረ እኺ። ኩኩ ናይ ጎሮት እያ። ሓሪደ ወሊዐያ። በቃ። ብጨና ዶ ክሞት እያ። ብጨና ዶ ክሞት እየ እታ። ዋይ፣ ይቅርታ ጥይት። ተናዲደዮ እኒኹ። ሰለስተ ጉድጓድ እየ ኩሒተ። ኣንፃ ኣንፃ ኣኹም ከይውጠታ። ማርያም ይቅርታ፣ ቻው፣ ቻው። ኣታ፣ ትፈውላ ነራታ። ውይ። ልምታይ ኢኹም ጥይት ግን ተናዱ? ኣነስ ልምታይ ኢኹም ናይ ሰብ ታሪክ ዘይፈልጥኩም ተዋግዑ? ጥይት እንደ ታሪክ ዝሰርሐ እስር ቤት ሃምጎ ዝመላለስ ቆልዓስ ናይ ሽማዕ ገለ ትቕበሎ? ልግበር ልግበር ፍለጡ ንስኻትኩም ለ። እወ ንፋስ ዓድኻ ጥዑም፣ እወ። ተኽሊ ዓድና ረኺበ፣ ተኽሊ ዓድና። ዕንጨይቲ መስለኒ፣ ብሓቂ ዕንጨይቲ። ኤይ ማሪታ። ተመስገን። ቀስቀስ፣ ኣታ ቀስ። እማ፣ ሄርሞን፣ ንሕበዘኻ። ሕዚ፣ ሕዚ፣ ሕዚ በቃ ሻንጣ ኣቕሚጠ ልወፅእ ኣለኹ ኢለካ ኣለኹ። ኣነ እኮ ከዚ ኣብ ዱባይ ኾንካ ማለት እዩ። ቅርሺ ትልእኸለይ፣ ቅርሺ ጓጓ ትብለኒ እየ ሓሲበ ነይረ። ባየ ማለት እዩ፣ ኣነ ደስ ዓደይ ናፊቐ፣ ንፋስ ዓደይ፣ መሬት ዓደይ፣ ዕሾኽ ንባዕሉ እዩ ናፊቕኒ ኢለካ። ምስ ናበይ ኢኻ ከመፂኻ? ናብ ትግራይ ዓደይ ክኸረታ ኣሸንዳ ናፊቐኒ ትግራይ። እንታይ ትገብር? ኣታ ካሊእ ተቐሬስ ደቂ ኣሸንዳ ሲዶ ቅርሺ ምንስናስ ምሽላምስ ብጣዕሚ ሃምለ ሕጉሰኒ ኢኻ ትፈልጥ። ኣሸንዳ ቴሌስ ምንስናስ እዩ። በቃ ምንስናስ እዩ፣ ናብ ርእሲ፣ ናብ ርእሲ። ኣሸንዳ። ማለት ኣይትኾን ዲኻ? ሓዛለይ፣ ሓዛለይ። ነስንስ፣ ነስንስ፣ ቅርሺ። ቅርሺ ነስንስ። ነስንስ። ታማ፣ ክንስንስ ደየለ። ምንስንስ ኢልካ፣ ምንስናስ ማለት መሃመይ ድዩ? ዶሚና። ወርቂ ሰዓቱ፣ ወርቂ ሰዓቱ፣ ስየ ቁመቱ። እዋ። ኣብ ኣሸንዳ ልድረፍ ደርፊ ጽቡቕ እንድዩ። ብጣዕሚ። ልቶም ቁመት ለለዎም ጽቡቕ እዩ። ብጣዕሚ። እቶም ሓጸርቲ ኸ ታገበሩኸን? ታገይሮም እዮም። ለኣቶም ልኾን ደርፊ ድዩ የለ? ክንደይ ዓመት ስየ ቁመቱ ናበልኽን ነውሪ እኮ እዩ። ብጣዕሚ፣ ብጣዕሚ። ርእይቶ ኣስተያየት ጸሓፉታ። ቻው። ደሙና ተተጋጊ ሓቂ እዩ። ወርቂ ሰዓት ስየ ቁመቱ ነዊሕ ለሓፂር ሰብኻስ እንታይ እሞ? ማለት ልምንታይ ፍትሓዊ ልሄሊ፣ ማዕርነት ልሄሊ ልምንታይ? እዞም ሓፀርቲ ዝኾነ ግጥሚ። እስቲ ሓንቲ ግጥሚ ኣና ትገጥመሎም እዞም ሓፀርቲ። ኣየዋይ ሓፂር ቁመቱ ለኣኻ ክርእስ ልበይ ተመሽቱ። ፐ፣ ፐ፣ ፐ። ኣረ ዲኻ ግጥሚ፣ ኣረ ዲኻ ግጥሚ። የለካ፣ ካብ ዓመት ኣሸንዳ ግጥሚ እዚ ኣትኒ ወላድና ኣሸንዳ ደርፊ። ኣየዋይ ሓፂር ቁመቱ ለኣኻ ክርእስ ልበይ ተመሽቱ። በቃ፣ ዝገርም ግጥሚ ገጢመኒ ኢኹ፣ ቁልዕ ኣሸንዳ፣ እዛ ነገር እዚኣ ተጠቕማላ ኢኸን። ሓዛሊ፣ ሓዛሊ ይብለኹም። ዋ፣ ለይ ባህልና። ዋች፣ ለይ ባህልና። ኸዚ ባህላዊ እኒኦ ኮይኑ ዋ። ጽሩፍ ሓዛሊ፣ ሓዛሊ። ዋ፣ እሞ ዋላ ባህሊ ተለሃለየ ባህሊ ተቐሪስ ከመይ ገይሩ ወዲ ሓዛሊ ይብል? ኣሕና እኮ ሓዲግናዮስ። እወ ዶ፣ ላኢኹም ንስኹም ትሓድግኦ ኣይ። ቅድም ቀትሪ ሓዛሊ፣ ሓዛሊ ትብላ ነይርኽን። ኸዚ ግን ቀትሪ ሓዲግኽን፣ ምሸትኽን ሓዛሊ ትብለኹም። ብሲስተም ኮ ገይርኽን እኒኦኹም። ናብ ኮንሰርት ንዓ ክፈል፣ ና ምግቢ ንዓ ክፈል፣ ና መስተ ሆነት። ግርግርስ ቀትሪ ነይሩ፣ ላብ ምሸት ቀይርኽን እኒኦኹም። እንደውም ሓናስ ቀትሪ ይሕሸና ነይሩ። ጽሩፍ ማ ኸዚ ሓዛሊ። ዋይ፣ ኧረ ቢዛ ኸኣ ይበሃል እዩ ስቑል። ተኣ ክትብል ለላ። ወይን ሃብኒ፣ ወይን ለላ፣ ኣትገጣጥ ሽሮ ኢለ ጸርፈኪ እየ። ዋይ፣ እስኻ ትሓድገኒ እየ ትመስል፣ ያው ኣገጣጥ ሽሮ ኢልካ ካብ ትጸርፈኒማ፣ ከካሽ። ትክክል፣ ካብ ገጣጥ ሽሮ ትበሃል፣ ናይ ፈሰሰ፣ ማይ ንሓሰብ፣ ፈሰሰ። ከመይ ተቆነኑ ሓቦይ? ሓዛለ፣ ሓዛለ፣ ካሜራ ማን ኮይ? ኣታ ካሜራ ድሕሪ ኣሸንዳ ናብ ባንክ ኣካውንትኻ ትሪኦ ተለኻ። እሺ። ምን ጠፋሕፋሕ ኢሉ ኢልካ ዓሪፍካ ገዛኻ ልትርስ። እስቲ ደቂ ዓበይቲ ምቕጻል ድማ፣ ኣብ መቐለ፣ እንታይ ተፈጢሩ? ሰልፊ ነይሩ ኣብ መቐለ። እና እዚ ሰልፊ እዚ ብዛዕባ እንታይ እዩ ልብል? ብሓደ ኮይና እንድዮ ክኾን ኢና። እዚ ሰልፊ ሎሚ ኣብ መቐለ ዝነበረ ሰልፊ ብምትሕብባር ነበር ፖላይስ ዝተዳለወ እዩ። ኣብቲ ሰልፊ ኩሉ ሕብረተሰብ ናብ ልቡ ክትንፍስ ክኢሉ እዩ። ዝተለዓለ ጭርሖታት ምምሕዳር ትግራይ ብለያቡ ዝተወረረ እዩ። ጸጥታ ኮነ ተባሂሉ ይሕመስ ኣሎ። ለያቡ ኣይመርሐናን። መሬትና፣ መሪሕነትና ትግራይ ለማስ፣ ለማስ እዩ። ብህዝቢ ትግራይ ተቐባልነት የብሉን። ውረድ ወይ ፍታሕ ሃብ ወዘተ ነይሩ። እቶም ሰልፊ ዘዳለዉ ንባዕሎም እቲ ኣጀንዳ ብህዝቢ ስለ ዝተጨወየ ኣብ ሰኸፍታ ወዲቖም ይርከቡ። እቲ ሰልፊ ምስ በዓል ኣሸንዳ ተተሓሒዙ ናብ ማእኸል ከተማ ከይኣትዋ ምኽልኻል ስዒቡ እቲ በዓል ስለ ዝተዛዘመ ናብ ስርሖም ክምለሱ ሕቶ ብሰልፊ ኣቕሪቦም። እዚኦም መን እዮም? እዞም ሰብ ባጃጅ እዮም። ሃም ዝፍለጥ ኣሸንዳ ምኽንያት ብምግባር ሰልፊ፣ እዞም ባጃጅ ስራሕ ከይትሰርሓ ተባሂሎም ተኣጊዶም ነይሮም። ብልገርም ኩነታት እዞም ሰብ ባጃጅ ሰልፊ ወፂኦም ነይሮም። ሰልፊ እንታይ ሃም ዝመስል ሃም ነበረ ብሓደ ኮይና ንርኢ። ንሃም ትሪእዎ ኣለኹም፣ እዚ ኩላ ሰብ ባጃጅ እዩ ስራሕ ከይትሰርሕ ተባሂሉ። ሕዚ ሕሰብዎ እንግዲህ ባዕልኩም ደቂ ዓበይቲ፣ ዝኹላይ ሰብ ህንደይ ቤተሰብ ይመሓደር ብትሕቲኡ። ብጣዕሚ ትርእዩ ኣለኹም፣ ብጣዕሚ ብዙሕ ሰብ እዩ እኒኤና። እዚ ሰብ እዚ ህንደይ ሰብ ሓደር እኒኦ፣ ህንደይ ቆልዑት ለዕቢ እኒኦ፣ ቆልዑት ለምህር እኒኦ፣ ህንደይ ቤተሰብ ለመሓድር ሰብ እኒኤና። ዝኹላይ ሰብ፣ ዝኹላይ ባጃጅ ስራሕ ከይሰርሕ ተባሂሉ እንታይ ይብላዕ ሰብ እንታይ ይኹን እዩ። እና ሓቆም እዮም ሰልፊ ወፁ። ዝኹላይ ሰብ ባጃጅ ከይትሰርሕ ኢልካ ማለት በቃ ጥሞዩ ጠሚኹም ሙቱ እዩ። እዚ ንኾነ ለና ከይኣኸለና ለለ ባጃጅ ከይሰርሕ ተባሂሉ ብጣዕሚ ከቢድ እዩ። እና ላብ ስራሕ ንመለስ እዘን ባጃጅ። ብዛዕባ ሰልፊ ድማ ካሊእ ዝገልፅ ቪድዮ እኒኦ፣ ብሓደ ኮይና ንርኢ። ከም ትሪኦ ኣለኹም ዝኹላ ሰብ እዩ ኣብ ሰልፊ ወፂኡ ነይሩ። ብጣዕሚ ብጣዕሚ ብዙሕ ብዙሕ ሰብ እዩ፣ ብጣዕሚ ብዙሕ ሰብ ማለት እዩ። እና መንግስቲ እዘን ባጃጅ ላብ ስራሕ ንመልሰልና ተለዩ። እስ ደቂ ዓበይቲ ምጣል ድማ እዚ ምስሊ ትሪኦ ኣለኹም ሓውና ጉሒላ እዩ። ጉሒሉ ክሃድም ክሊ ተታሒዙ ኣብ ከተማ ሽረ እንዳስላሴ ብናይ ህዝቢ ጥቆማ ብሓይሊ ፖሊስ ብዝተገበረ ሃንደበታዊ ተፍትሽ ሕዚ ቀትሪ ናይ ህዝብን መንግስትን ንብረት ይጉሕል እዩ ዝተባህለ ተጠርጣሪ ምስ ኤግዚቢቱ ኣብ ቁፅፅር ውዒሉ። ሕዚ እውን ኣንፃር ሃንግን ስርቅን ክትራንን ንቃለስ፣ ንወደብ፣ ጥቆማ ንሃብ። የቐንየልና። ሓይሊ ፀጥታ ከተማና ተጠናኺሩ ይቕፅል። ህዝቢ ኣብ ጎንኹም ኣሎ። ከም ትሪኦ ኣለኹም እዚ ወዲ ኣብዚ ፎቶ ከም ትሪኦ ኣለኹም ሽቦታት እዩ ሰሪቑ ክሃድም ተታሒዙ እኒኤና። ፅቡቕ እዩ። ህዝቢ ከተማ ሽረ እንዳስላሴ ትሰርሑ ኣለኹም ስራሕ ደስ በሃሊ እዩ። ስለ ቀፅሉ፣ ፍተሻኹም ኣጠናኺርኩም ቀፅሉ። ምባል ለማ ደቂ ዓበይቲ ኣብዚ ማሕበራዊ ሚድያ ሓደ ሼር እናተገበረ ዝኾነ ፅሑፍ ነይሩ። እዚ ፅሑፍ እንታይ እዩ? ትብፃሕ ንጀነራል ታደሰ ፕሬዚዳንት፣ ማዕረግ ምክትል ፕሬዚዳንት ትግራይ። ብለይቲ 9 ሰዓት ድማ ሸውዓተ ኣውቶቡስ ሙሉእ ሰራዊት ምስ ኣዛዚአን ብላንድ ክሩዘር ኣኸቲልኩም ናብ ራያ ገፅ ሰራዊት ከም ሰደድኩም ሓበሬታ መፂኡና ኣሎ። በቃ ድዩ ናብ ህዝቢ ሸውዓተ ኣውቶቡስ ሙሉእ ሰዲድካ ትእዛዝ ብሓይሊ ኣንፃር ድሌት ህዝቢ ክተፈፅም ሓሲብካ ማለት በቃ ዲኻ ሞንጆርኖ ትዝወር ፀሊም በጊዕ ኾንካ ተሪፍካ ማለት ብጣዕሚ እዩ ዘሕዝን። ልዑል ጥንቃቐ ግበር ህዝቢ ራያ። ሓውን ሓፍትና ሃሊኾም ብለይቲ ሰራዊት ኣትዮም ኣጉዒዞምልኻ ሓዲሮም ዘለዉ እና ሰራዊት ላብ ራያ ሸውዓተ ክሩዘር ከይደን እኒኦ ይበሃል ኣለና። ሰላም ይገብሮ። ብምቕፃል ድማ ደቂ ዓበይቲ ኣብ ሽረ እንዳስላሴ ዝኾነ ተጠርጣሪ ተታሒዞም እኒኦ። ፖሊስ መናእሰይ ፀጥታ ከተማ ሽረ እንዳስላሴ ኣብ ቀበሌ 04 ብዝተዋደደ መንገዲ ሎሚ ለይቲ ናይ ቴሌ ገመድ ካብ ውሽጢ ተፍሳስ ቆሪፆም ክወፁ ዝፈተኑ ለያቡ ምስ ኤግዚቢቶም ኣብ ቁፅፅር ውዒሎም። ክብሪ ንሓይልታት ፀጥታ፣ ሕዚ እውን ኣብ ጎኒ ሓይሊ ፀጥታ ንኹን፣ ንወደብ፣ ንጠቁም፣ ኣንፃር ሃንግን ሰረቐትን ንቃለስ። እዞም ፎቶ ትሪኦ ኣለኹም ሰባት እዮም እዚኦም። እዚ ኩላይ ሰሪቖም ክሃድሙ ምስ ኤግዚቢቶም ተታሒዞም እኒአውና። ፅቡቕ እዩ ዝግበር ኣሎ ተፍቲሽ፣ ዝግበር ኣሎ ክትትል ደስ በሃሊ እዩ። ይቐፅልሉ። ስለ ደቂ ዓበይቲ ብምቕፃል ድማ ላዝና ሎማዓንቲ ፕሮግራምና ኣለና። እዛ 13 ሰባት ዝሞቱላ ጉዳይ ንኣተት ኣለና። ሎሚ ዕለት ልዕሊ 13 ሰባት ብሓደጋ መኪና ህይወቶም ሓሊፉ። ናብ ሎሚ 19 ነሓሰ 2019 ዓ.ም ዘውግሕ ኣብ ወረዳ ኣሕፈሮም ዘጋጠመ ሓደጋ ምግልባጥ ተሽከርካሪ ኣብ ልዕሊ ተሳፈርትን ሞትን መቑሰልትን ከም ዘብፅሐ ምምሕዳር ፖሊስ ወረዳ ኣሕፈሮም ንድምፂ ወያነ ትግራይ ኣፍሊጡ። ዋና ኣዛዚ ፖሊስ ወረዳ ኣሕፈሮም ምክትል ኮማንደር ፀጋ ብርሃን ኣብርሃ ንድምፂ ወያነ ትግራይ ኣብ ዝሃቦ ሓበሬታ፣ እታ ቅጥቃጥ ዝዓይነታ ተሽከርካሪት ኣውቶቡስ ካብ ጣብያ ሴሮ ቁሸት ዓዲ ሱር መገንፀሊ ገርናው ስርናይ ናብ ከተማ እንትጮ ኣብ ወራድ መርዓ ዝነበሩ ፅዒና ትጓዓዝ ከም ዝነበረት ብምሕባር፣ ናብ ሎሚ 19 ነሓሰ 2019 ዓ.ም ዘውግሕ ከባቢ 10:20 ኣጋ ወጋሕታ እቲ ሓደጋ ኣጋጢሙ ዘሎ ክብላ ገሊፀን። እቲ ሓደጋ ኣብ ወረዳ ኣሕፈሮም ኣብ ጣብያ ሴሮ ፍሉይ ቦታ ቁሸት ዒላ ሱር ፍሉይ ቦታ መቃይሕ ዘጋጠመ ኮይኑ፣ ልዕሊ 40 ሰባት ፅዒና ከም ዝነበረት፣ በቲ ዘጋጠመ ሓደጋ ድማ ክሳብ እዛ ሰዓት ብዘሎ ሓበሬታ 13 ሰባት እንትሞቱ፣ 29 ድማ ቁስልን ከቢድን መጉዳእትን ከም ዝበፅሖም ሓቢሩ። መንቀሊ እቲ ሓደጋ እንታይ ይኸውን ኢሉ ነተን ዋና ኣዛዚ ፖሊስ ወረዳ ኣሕፈሮም ሕቶ ዘቕረበ ድምፂ ወያነ ትግራይ፣ ንግዚኡ እኳ ገና ኣብ ምፅራይ እንተሃለ፣ ለይቲ ግና ናይ ተኹሲ ድምፅን ከም ዝነበረ ከም ዝሰምዐን ኣብቲ ከባቢ ካብ ዝርከብ ቤተክርስትያን ዝነበሩ ነበርቲ ሓቢሮም ክትብል ምክትል ኮማንደር ፀጋ ብርሃን ድምፂ ወያነ ትግራይ ሓቢራ። እና እዚ ፎቶ ትሪኦ ኣለኹም እዩ ደቂ ዓበይቲ፣ እዞም ዝሞቱ ኣሕዋትና፣ ብጣዕሚ ለሕዝን፣ ብሰንኪ ሸፋት እዮም ከምዚ ኮይኖም እኒው። ሎሚ ዕለት ካብ ከተማ እንትጮ ንኣንፈት ገለ ዓዲ ሸቋኖ ክሳድ ሴሮ ሓሊፍካ ዘጋጠመ ሓደጋ መኪና እዩ። 13 ሰባት ህይወቶም ስኢኖም። ብጣዕሚ የሕዝን። ነዚ ገበን ፈፀምቲ ኣካላትን ፀጥታ ተዋዲዶም ኣብ ትሕቲ ቀይዲ ከእትውዎም ይግባእ። ጽንዓት መላእ ቤተሰብ፣ ፈተውትን ስድራ ቤትን። መንግስቲ ሰማይ ተዋርስኩም ኣሕዋተይ፣ መንግስቲ ሰማይ ተዋርስኩም ኣሕዋትና። ነዚ ነገር እዚ ብሰንኪ ሸፋቱ እዩ ኣጋጢሙ እኒኦ። ወራድ መርዓ ነይሮም። ለይቲ እናተጓዓዙ እናሃለዉ ሽፍታ ኣጓይቦም እዮም ከምልጡ ክብሉ እዮም ተገምጢሎም። ተኹሲ ለሃም ነበረ፣ ሃም ሰማዕናዮ፣ እናተተኮሰሎም ነይሩና። ካብ ሽፍታ ንምምላጥ እዮም ክሃድሙ ክብሉ እዮም ተገምጢሎም። 13 ሰባት ሞይቶም እኒኦም። 29 ሰባት ድማ ጉድኣት በፂሕዎም እኒኤና። መንግስቲ ኣብዚ ብደንቢ ክሰርሕ ልግብኦ። ሸፋቱ ከም ትሪእዎም ኣለኹም በየመንገዲ እዮም እኒኦም፣ በየቦትኡ እዮም እኒኦም። ከምኡ ድማ ደቂ ዓበይቲ፣ ሓደ እዚ ብጣዕሚ ዝገርም ኣብ መቐለ ዝተገበረ ሓደ ንሃንጊ ቪድዮ ነይሩ። ብጣዕሚ እዩ ዝገርምና። እዚ ቪድዮ እዚ ብሓደ ኮይና ንሪኦ። እና ደቂ ዓበይቲ ሃም ዝረኣኹሞ እዩ። ብቐትሪ ሓኒቑ ላብ ባጃጅ ኣትዩ ኸይዱ። እዚ ቪድዮ ዝቐረፀ ሰብ ድማ ወፂአ ክሓግዝዎ ነይረ ዝወዲ ግን ንድሕንነተይ ሰጊአ ኣርባዕተ ሰባት እዮም ነይሮም እና ፈሪሐ እዩ ኢሉና ሓቁ እዩ። ግን መረጃ ናዛ ባጃጅ ልኮኩም ይኽእል እየ። ታርጋ ኣለና ትርኢ ነይራ ሃም ዝረኣኹሞ እና ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ሰብስክራይብ ግበሩ ኢኹም። ብቐፃሊ ቪድዮ ሽካሉ ጋና ደቂ ዓበይቲ ብልኹም ይመችኹም። ቻው።